ሽዑ እዮብ ንእግዚኣብሔር ከምዚ ኢሉ መለሰሉ፣ ኩሉ ከም ትኽእል፣ ነቲ ዝመደብካዮ ኸዓ ዝኽልክለልካ ከም ዘየልቦ ፈልጥ ኣለኹ። ሽዑ እዮብ ንእግዚኣብሔር ከምዚ ኢሉ መለሰሉ፣ ኩሉ ከም ትኽእል፣ ነቲ ዝመደብካዮ ኸዓ ዝኽልክለካ ከም ዘየልቦ እፈልጥ ኣለኹ። የሱስ ከኣ ጠመቶም፣ እዚ ንሰብ ዘይከኣሎ ንኣምላኽ ግና ይከኣሎ እዩ በሎም። እዚ ንሰብ ዘይከኣሎ ንኣምላኽ ይከኣሎ እዩ። ኩሉ ከም እትኽእል፣ ነቲ ዝመደብካዮ ኸዓ ዝኽልክለካ ከም ዘየልቦ ኣርጊጸ እፈልጥ ኣለኹ። ማቶፕራዚላ ባሃዲጀ ብራግብሮዲያናስ ኤላማስያቱ ብራድያ። ኣቦ ኩሉ ትኽእል ኣምላኽ ኢኻ። ኣየራትና ብኸኣልነትካ ንመልኦ ኣለና፣ ሰማያትና ብኸኣልነትካ ንመልኦ ኣለና። እዚ ንግሆ እዚ ህይወትና ብኸኣልነትካ ንመልኦ ኣለና፣ ሓዳርና ብኸኣልነትካ ንመልኦ ኣለና። ሕቶና ዘለና ዘበለ ኩሉ ከኣልነትካ ኢና ነእውጅ ኣለና። ሜላቮንያ። እስኻ ዘይትኽእሎ ሓንቲ ነገር ስለ ዘየለ፣ ዝጨንቀካ ነገር ስለ ዘየለ፣ ሎሚ ኸዓ እግዚኣብሔር ናይ ዘለኣለም ኣምላኽ፣ ማላቮዲያ ላሲፕራዲያ፣ ማላቮንያ፣ ብኸኣልነትካ ኣብ ህይወትና ክትግለጽ ኣነ ጸልየ ኣለኹ። ኣብ ህይወተይን ኣብ ህይወት ኣሕዋተይን ብኸኣልነትካ እንደገና ክትግለጸልና እጽሊ ኣለኹ። ኤላላላላቦስ። መኣዲ ቃልካ ባርኸልና። ምዝራብን ምስማዕን ካብ መንፈስካ ይኹነልና። ክንዛረብ ከለና ብመንፈስ፣ ክንሰምዕ ከለና ከዓ ብመንፈስ ክኸውን እጽሊ ኣለኹ። ንባርያኻ ርዳእዮ፣ ኣሕዋተይ ከዓ ሓግዞም። ክብሪ ኩሉ ንዓኻ ይኹን ብየሱስ ክርስቶስ ሽም። ጣቕዒት እልልታ ነዚ ጎይታ እዚ። ኣምላኽና ስሙ ዝተባረኸ እዩ። ኣሜን ኣሜን ዶ ክሰምዕ? ምናልባት ሎሚ እንድሕር ዝኾነ ሰብ የፍቅረኩም እየ ዘይልኩም፣ ኣነ ሎም መዓንቲ የፍቅረኩም እየ። ኩልኻትኩም ማለት እዩ። ኣሜን። ኣታ ኣሜን። እታ ዘለኣለማዊት ናይ ጎይታ ፍቕሪ ማለት እዩ። ኣሜን። እግዚኣብሔር ዝተመስገነ። ብዘይካ ናይ ፍቕሪ ናይ ካልእ ዕዳ ስለ ዘይብልና ማለት እዩ። ኣሜን ዶ ክሰምዕ? እቲ ጎንኹም ዘሎ ሰብ ኣነ የፍቅረካ እየ በልዎ። ኣሜን። ኣምላኽ ዝተመስገነ ይኹን። የሱስ ጎይታ እዩ። ክብሪ ንኣምላኽ ይኹን። እታ ፍቕሪ ዘለኣለማዊት ፍቕሪ እያ። እታ ፍቕሪ ብዘይ ቅድመ ኩነት እያ። ኣሜን። እታ ክርስቶስ ዘፍቅረና ፍቕሪ ብዘይ ቅድመ ኩነት ኢና ተፈቒርና። ገና ጸላእቱ ኮለና ኢሉ መጽሓፍ ቅዱስ። ኣሜን። ገና ጸላእቱ ኮለና፣ ገና ኣንጻር ኣምላኽ እንዳኸድና ከለና፣ ገና ንእግዚኣብሔር ሕቖና ሂብናዮ ከለና፣ ንሱ ግና የፍቅረና ነይሩ። እግዚኣብሔር ዝተመስገነ ይኹን። እዛ ፍቕሪ እዚኣ ካብ ልብና ክትፈስስ ይግባእ እዩ። ክብሪ ንኣምላኽ ይኹን። ከመይ ቀኒኹም? ኢየሱስ ንዘለኣለም ጎይታ እዩ። ሎሚ ኣብ ልበይ ዘሎ ሓሳብ ኣምላኽ ወይ ድማ ከካፍለኩም ኣብ ልበይ ዘሎ ቃል፣ እቲ ንሰብ ዘይከኣሎ ንኣምላኽ ይከኣሎ እዩ ዝብል ኣርእስቲ እዩ። ሓደ ሰብ ተሎ ኮይኑ ኣሜን ይበል። ንመን ዘይከኣሎ? ንሰብ ዘይከኣሎ ንኣምላኽ ይከኣሎ እዩ። ኣሜን። እግዚኣብሔር ኩሉ እዩ ዝኽእል። እግዚኣብሔር ኣብ ኩሉ ዝኽእል ኣምላኽ እዩ። ሓደ ሰባኻይ ከም ዝኽእል ሰሚዐዮ። እግዚኣብሔር ኩሉ እዩ ዝኽእል፣ ግን ሓንቲ ነገር ዘይክእል ኣሎ ኢሉ። ገሪምኒ። እንታይ ደኣ ከምጻልና እዚ ሰባኻይ ኢለ። ኣምላኽና ኩሉ ዝኽእል ኣምላኽ እዩ። መጽሓፍ ቅዱስ ክዛረብ ከሎ ብዘይካ ሓጢኣት ብኩሉ እንታይ እዩ እሱ? ሕጂ እግዚኣብሔር ሓጢኣት ጥራይ ክገብር ዘይክእል እምበር ኩሉ ይኽእል እዩ እግዚኣብሔር። ኣሜን በለኒ፣ ግዲ የብልካ። ሰብ ክፍጠር ከሎ ሊሚትድ እዩ። ክገብሮ ዝተገብኦ፣ ክገብሮ ዝተዋሃቦ ጥራሕ ክገብር ዝተፈጠረ ፍጥረት እዩ ሰብ። ሰብ ከይዱ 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 እንታይ ኣለዎ? ዶብ ኣለዎ፣ ደረት ኣለዎ። እቲ ኣነ ንስኻትኩም እነምልኾ ኣምላኽ ግና ደረት ኣልቦ እዩ። ኣረ ግዲ የብልካን፣ ኣሜን በለኒ። ስርሑ ደረት ኣልቦ እዩ፣ ኣመጻጽኡ ደረት ኣልቦ እዩ። ናብ ህይወትና ክመጽእ ከሎ ድማ እግዚኣብሔር ብኹሉ ከኣልነቱ እዩ። ስለዚ እንታይ ኢሉ? ንሰብ ዘይከኣሎ ንኣምላኽ ግና ይከኣሎ እዩ። እዚ ምዕራፍ ዘንበብክዎ ምዕራፍ 19 ማቴዎስ እዩ። ጎይታ የሱስ ክርስቶስ ብዛዕባ ሓደ ሃፍታም ሰብኣይ መጺኡ ናብ ጎይታ የሱስ፣ "ክስዕበካ ናይ ዘለኣለም ህይወት ክወርስ እንታይ ክገብር ኣለኒ?" ኢሉ ምስ ሓተቶ ዝተዛረቦ ቃል እዩ። እቲ ሓሳቡ፣ እቲ ኮንቴክስት ማለት እዩ። "እሞ ከምዚ ግበር" ኢልዎ። "እቲ ሕግታት ኩሉ ፈጽሞ" ኢልዎ። ጎይታ ኸ እንታይ ኢሉ? "እዚ እሞ ገና ካብ ንእስነይ ከለኹ እንታይ ይገብሮ እየ? ይገብሮ እየ። እዚ ኣይትስረቕ፣ ኣይትዘሙ፣ ገለ ዝብል ካብ ንእስነተይ ጀሚረ ይገብሮ እየ" ምስ በሎ፣ "እሞ ሓንቲ ተሪፋትካ ኣላ" ኢልዎ። እቲ ምዕራፍ ኬድኩም ኣንብብዎ። "ሓንቲ ተሪፋትካ ኣላ።" ሃፍታም እዩ ነይሩ ሰብኣይ። "ዘለካ ዘበለ ኩሉ ሸጥካ ሰዓበኒ።" ሃፍታም እዩ፣ ገንዘብ ኣለዎ። ስለዚ ከቢዳቶ። እዚኣ ምስ ሰምዐ ይብል እቲ ቃል፣ እናጓሃየ ተመልሰ። ካብ ናይ ዘለኣለም ህይወት ገንዘበ ይሕሸኒ ኢሉ እንዳጓሃየ እንታይ ገበረ ትብል? ተመልሰ። ደሓር ከምዚ ኢሉ፣ ኢየሱስ ንደቂ መዛሙርቱ በሎም፣ "ምእታው ሃብታማት ናብ መንግስቲ ሰማያት ጭንቂ ምዃኑ ብሓቂ እብለኩም ኣለኹ። ሃብታም ናብ መንግስቲ ኣምላኽ ካብ ዝኣቱ ግመል ብዓይኒ መርፍእ ክትሓልፍ ይቐልል ኢሉ ከም ብሓድሽ እብለኩም ኣለኹ" ምስ በሎም፣ ጥቕሲ 25 ረኣይዎ ሓሽዑ። እቶም ደቂ መዛሙርቱ ኸኣ እዚ ምስ ሰምዑ፣ "ንመን ደኣ ኾን ክድሕን ይከኣሎ?" እናበሉ ብዙሕ ተገረሙ። ምስ በለ ሽዑ፣ ጥቕሲ 26 ረኣይዋ ሽዑ። የሱስ ጠመቶም፣ "እዚ ንሰብ ዘይከኣሎ ንኣምላኽ ግና ኩሉ" ትብል ኣላ ተባ። ኩሉ እስኪ በሉኒ። እቲ ንሰብ ዘይከኣሎ ንኣምላኽ ግና ኩሉ እንታይ ገብሮ እዩ? ይከኣሎ እዩ። ኣሜን በል፣ ግዲ የብልካ። መን ኣሎ ግመል ብዓይኒ መርፍእ ክትሓልፍ ዝረኣየ ሰብ? ኣሎ ሓደ ሰብ? ደሓን ኣግፍሕ ከብለልኩም ቁሩብ። ግመል ብፊስቶ ክትሓልፍ ዝረኣየ ሰብ? ኣብቲ ሳዋ ከለናስ መዓት ኣግማል እየን ዘለዋ፣ ኣይኮነን ብመርፍእ፣ ብፊስቶ ኣይኮነን፣ ብምንታይ ክሓልፋ ኣይክእላን እየን። እንታይ እዩ ዝብል ዘሎ እቲ ቃል? እንታይ ማለት እዩ? ኣነ ሎሚ ሓደ መልእኽቲ ኣለኒ። ነገርኩም ክንዲ ምንታይ ከቢድ ኣይፈልጥን እየ። በኢየሱስ ስም። ክንዲ ምንታይ ከቢድ ነገር ትሓልፉ ኣለኹም ኣይፈልጥን እየ። ግን ሓደ ነገር እፈልጥ። ንሰብ ዘይከኣሎ፣ ንዓኹም ዘይተኸኣለኩም፣ ጎረባብትኩም ክፈትሕዎ ዘይከኣሉ፣ ፓስተርኩም ክፈትሖ ዘይከኣለ፣ ኣገልገልትኩም ክፈትሕዎ ዘይከኣሉ፣ ነገርኩም ባዕልኩም ክትፈትሖ፣ ገንዘብ ሂብኩም ክትፈትሕዎ ዘይከኣልኩም፣ ድላይኩም ኣምጽኡ። ንኣምላኽ ግና ከኣሎ እዩ። ኣይተረዳእኩምን? ኣነ ዝብል ዘለኹ ንኣምላኽ ቀሊል ይብል ኣለኹ። ግመል ብዓይኒ መርፍእ ክትሓልፍሲ ማለት እኮኒ ዘይከውን እኮ። ማለት እንታይ ይባሃል መስለኩም? ንዓይ ዘይሰኣነኒ ነገርሲ የለን። ወይ ኣንዳ ኣታ፣ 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 ኣታ። ክንዲ ምንታይ ነገርካ ከቢዱ ኣሎ? ክንዲ ምንታይ ነገርካ ከቢዱ ኣሎ? ክንዲ ምንታይ ጨኒቑካ ኣሎ? ክንዲ ምንታይ ስትራግል ትገብር ኣለኻ? ብዝኾነ ኣቕጫጫ፣ ብዝኾነ ዳይሬክሽን ናይ ህይወትኩም፣ ንሰብ ዘይከኣሎ ንኣምላኽ ይከኣሎ እዩ። ኣሜን። ማለቱ ሲ ግመል ክትሓልፍ እያ ማለቱ ኣይኮነን ጎይታ። ከምኡ ዓይነት መልእኽቲ ኣይኮነን ክሕልፍ ደልዩ። ኣነ ዘይክእሎ ነገር ሲ የለን። ተደልየ ዋላስ ድላየ ክገብር እኽእል እየ። ልዑላዊ ፍቓድ ኣለኒ፣ ልዑላዊ ስልጣን ኣለኒ፣ ልዑላዊ ምልኪ ኣለኒ፣ ልዑላዊ ስልጣን ኣለኒ። ኣነ ዘይገብሮ ነገር የለን። ኣሜን። ነገርና ክንዲ ምንታይ ከቢዱ ኣሎ? ክንዲ ምንታይ ጨኒቑኩም ኣሎ? ክንዲ ምንታይ እዩ ጸጊሙኩም ዘሎ? ክንዲ ምንታይ ኢኹም ትሓልፉ ዘለኹም? ዓቐኑ ክንዲ ምንታይ እዩ? ደረጅኡ ክንዲ ምንታይ እዩ? ንስኹም ትፈልጥዎ። ግን ኣምላኽ ይኽእል እዩ። ኣምላኽ ክእለት ኣለዎ። እግዚኣብሔር ዝተመስገነ ይኹን። ኣሜን። ዝክሩ ዘፍጥረት ምዕራፍ 17 ጎይታ የሱስ፣ ኣብርሃም ቅድሚኡ ዘሎ ምዕራፋት ከይድና ምስ ረኣናዮ ኣምላኽ ካብ ዘርእኻ፣ ካብ ሕቖኻ፣ ካብ ማህፀን ሳራ ውሉድ ክበካ እየ ኢልዎ እግዚኣብሔር ንኣብርሃም። እቲ ነገር ግና እንዳተወደአ ከይዱ። ማህፀን ሳራ እንዳሞተ ከይዱ፣ ስጋ ኣብርሃም ከዓ እንዳደኸመ ከይዱ። ድሓር ሓደ ሓሳብ ኣምፅኦም። ሳራ ሓደ ሓሳብ ኣምፅያ። እዚ ነገር እዚ ዘይከውን ነገር እንዳኾነ እዩ። ኣነ እውን ማህፀነይ ይመውት ኣሎ፣ ስጋዊ ስጋኻ ደክመ፣ ስለዚ ሓደ ሓሳብ ኣለኒ ኢላ። እቲ ቀደም ኣብ እስራኤል እቶም ባሮት ከም ገንዘብ እዮም፣ ናቶም እዮም። በቃ ባርያ ትኾን ካብ እስራኤል ቀደም ንብረት ኢኻ። ተደልዮም ናብ ጎረቤት ክሸጡኻ ክእሉ እዮም። ድላዮም ክገብሩኻ ክእሉ እዮም። ባርያ ኢኻ። ሓንሳብ እዝንኻ እንታይ ኮይኑ እዩ? ናቶም ኢኻ፣ በቃ ዋንኦም ኢኻ። ተደልዮም ክሸጡኻ ክእሉ፣ ተደልዮም ክልውጡኻ ክእሉ፣ ተደልዮም ናብ ካልእ ዓዲ ክቐይሩኻ ክእሉ። ከም ኣቕሓ ኢኻ ኣብቲ እዋን እቲ። ሳራ ሓደ ሓሳብ ኣምፅያ። ኣነ መውት ኣለኹ፣ ስኻ ኸዓ ትደክም ኣለኻ። ስለዚ እግዚኣብሔር ዝበሎ ተስፋ መታን ከይኮነ ከይተርፍሲ፣ ገለ እግዚኣብሔር ደኺሙ ከይከውን ኣብዚ ጉዳይ እዚ፣ ገለ ዓቕሚ ስኢኑ ከይከውን ኣምላኽ ኢላቱ ሳራ። እዘን ኣሕዋትና እኮ ሓደ ሓደ ግዜ ብሩኻት እየን፣ ምሽ ፓስተር? ደምፅኦ ሓሳብ ሓደ ሓደ ግዜ ዳብል ቸክ ግበርዎ ኢኹም። እዋ፣ ኣሜን ድዩ? ኣይ ኖ፣ ብሩኻት ኢኽን፣ ፈልጠክ ድየ፣ ግን ዳብል ቸክ የድልዮ እዩ ማለት እዩ። ስቕ ኢልኩም ዘዝበላኹም ኣይትፈርሙ። ኣሜን። ኣዳም እኮ ሽግሩ እንታይ ድዩ? ኣምፅያ ስኡ ኢላ ሂባቶ ነው። ኣፕል ኣምፅያ ተሃበቶስ፣ ቧ፣ ኣፕል ኣቤን መፂ ገለ መለ ኢሉስ፣ በቃ ካብ ክሮገር ድዩ መፂኡ፣ ካብ ሳምስ ድዩ መፂኡ ከይሓተተ ነዛ ኣፕል። ያ። ኣለና ምሽ? ኣዜበይ፣ የሱስ ጎይታ እዩ። ዳብል ቸክ ዝበሃል ነገር ኣሎ። ኣብርሃም ከዓ እንታይ እሞ፣ ዋ፣ ሽሻይ፣ ሽሻይ ደኣ እሞ ኢሉ ከዓ ጎይታ ንኣብርሃም ከዓ ናብ ኣጋር። ኣብዛ ቦታ እዚኣ ኣብርሃም ናብ ኣጋር ምስ ኣተወ፣ ኣብ መንጎ ኣብርሃም ናብ መንጎ እግዚኣብሔር ዝነበረ ርክብ ተቋሪጹ፣ ዲስኮኔክት ኮይኑ። እዚ ከጽንዖ ከለኹስ ሓደ ነገር ብጣዕሚ በቃ ኣምላኽሲ ብክብሩ ዝመጾ ኣይፈቱን እዩ። ቀና እዩ እግዚኣብሔር። ብከኣልነቱ ዝመጾ፣ ብክብሩ ዝመጾ እግዚኣብሔር ኣይፈቱን እዩ። ንዓመታት ምስ ኣብርሃምን ምስ ሳራን ዝነበሮ ርክብ ኣቋሪጹ እግዚኣብሔር ሱቕ ኢሉ። ንዓመታት እየ ዝብለኩም ዘለኹ። ምክንያቱ እንታይ እዮም ደልዮም እዚኣቶም? ንእግዚኣብሔር ክሕግዝዎ እዮም ደልዮም። ንእግዚኣብሔር ከሳርሕዎ እዮም ደልዮም። ንእግዚኣብሔር ኣይትኽእልን ኢኻ እዮም ዝብልዎ ዘለዉ ብኻልእ ኣዘራርባ። ደኺምካ ኢኻ፣ ናተይ ጉዳይ ክትፈትሖ ኣይከኣልካን እዮም ዝብልዎ ዘለዉ ብኻልእ ቋንቋ። ናተይ ነገር ክሰርሖ ስለ ዘይከኣልካስ ናተይ ኣማራፂ ወሲደ እዮም ዝብሉ ዘለዉ ብኻልእ ዘረባ። ኣምላክ ከዓ ኦኬ፣ ጎ ሄድ። ድሓር ትገርመኒ ምዕራፍ 17 ድሕሪ 20 ገለን ዓመት ምዕራፍ 17 መፅያ ሽዑ። ኣምላኽ ዝተመስገነ ይኹን። ምዕራፍ 17 ኣብርሃም እግዚኣብሔር መፂኡ፣ "ኣብርሃም፣ ኣብርሃም" ኢሉ፣ "ኣነ እቲ ኩሉ ዝኽእል ኣምላኽ እየ። ኣይጨንቀንን እዩ ኣነ። ኣብ ዝሞተ ነገር ዘርኢ ክተክል እኽእል እየ። ኣብ ዝተበላሸወ ነገር ክዕሪ እኽእል እየ። ንዝሞተ ክተስእ እኽእል እየ። ኣብ ዝተወደቐ ክዕሪ እኽእል እየ። ኣሜን። ኣነ ኩሉ ዝኽእል ኣምላኽ እየ። ንምንታይ እስኪ ኣነ ፍቕሪ እየ ዘይበሎ ኣብ ፓስተረይ? ንምንታይ ኣነ ፍቕሪ እየ? ኣነ እኮ ምሕረተኛ እየ። ሓጢኣት እንዲ ገይሩ። ኣነ እኮ ምሕረተኛ እየ ክብሎ ክእል ነይሩ እኮ እግዚኣብሔር። ግን እንታይ ኢልዎ? ጎዲሉ ዘሎ በዩ? ኣብ ከኣልነቱ እዩ ጎዲሉ ዘሎ። ንከኣልነቱ እዩ ተጠራጢርዎ። ንከኣልነቱ እዩ ኣብ ዋጋ ዕዳጋ ኣትይዎ። ኣነ ሎሚ ሓደ መልእኽቲ ኣለኒ ንዓኻትኩም። ናይ እግዚኣብሔር ከኣልነት ዋጋ ዕዳጋ ኣይኣቱን እዩ። ዋላ ነገርኩም ይሙት፣ እመንዎ ንእግዚኣብሔር። ዋላ ይሙት እየ ዝብለኩም ዘለኹ። ኣምላኽ ከተስኦ እዩ። ኣምላኽ እንደገና ህይወት ክህቦ እዩ። እታ ሰበይቲ ትዝክርዋ? ወዳ መይትዋ። ወዳ መይትዋ ሲ ብጣዕሚ ዝገርም እዩ። ናብ ናይ እግዚኣብሔር ሰብ ከይዳ። ሬሳ ቀሚጣስ ናብ ናይ እግዚኣብሔር ሰብ ከይዳ። ሬሳ ወዲ ጎረቤት ኣይኮነን እኳ ዝብለኩም ዘለኹ። ወይ ከዓ ወዲ ሓወቦ ኣይኮነን፣ ወዳ እኮ እዩ። ካብ ማህፀና ዝመፀ ወዳ መይቱ ሲ፣ ኖ፣ ኖ፣ ኣይ፣ ዝሞ ኣይከውንን እዩ። ናብ ናይ እግዚኣብሔር ሰብ ክኸይድ ኢላ፣ ናብ ከኣልነት ኣምላኽ ክጎየ ኢላ ከይዳ። ናይ ገለገለ ነገር፣ ናይ ገለገለና እኮኒ ተበላሽዩ ጥራሕ እዩ ዘሎ፣ ኣይሞተን እኮ። እዚኣ ሰበይቲ እዚኣ እኮ ሞይቱ፣ ሬሳ እኮ እዩ ኮይኑ። ሳብየ፣ ሞይቱ እዩ። ንምቕባር ጥራይ እዩ ዕጩ፣ ክቕበር ጥራሕ እዩ ዕጩ። ብዘሎ ነገር ኣቐሚጣ ናብ ናይ ኣምላኽ ሰብ ጎያ። ሃሌሉያ። ማቶ ፕራልያ። ሎም ናብ ናይ እግዚኣብሔር ከኣልነት ክጎይ ኢና። ኣሜን። ትኽእል ኢኻ ክንብሎ ኢና። እግዚኣብሔር ዝተመስገነ ይኹን። ነገረይ ክትፈትሖ ትኽእል ኢኻ። ጉዳየይ ክተልዕሎ ትኽእል ኢኻ። ናይ ገለገለና እኮ መገዲ ጥራሕ እዩ ስሒቱ ዘሎ። ተበላሽዩ ጥራይ እዩ ዘሎ። ናይዛ ሰበይቲ እዚኣ ሞይቱ እየ ዝብለኩም ዘለኹ። ማህፀን ሳራ ሞይቱ እዩ። ስጋ ኣብርሃም ሞይቱ እዩ። ሮሜ ክነግረና ከሎ ጳውሎስ ሙማት ስግኡን ሙማት ማህፀን ሳራ እናረኣየ፣ እስኪ እናረኣየ በሉ። እንታይ እናረኣየ? ሙማት ማህፀን ሳራ እናረኣየ፣ ሙማት ስግኡ እናረኣየ፣ ግናኸ ንኣምላኽ ክብሪ እናሃበ ንምእማን። ኣታ ኣይደክምን እንደ በለኒ። ንምእማን ኣይደኸመን። እንታይ እንዳረኣየ? ሙማት ስግኡ እንዳረኣየ። ናትኪ እኮ ንእሽተይ ተበላሽዩ ዘሎ። ናትካ እኮ ንእሽተይ፣ ናተይ እኮ ንእሽተይ ተበላሽዩ ዘሎ እኮ። እዚ ነገር እዚ ግና ሞይቱ እየ ዝብለካ ዘለኹ። እግዚኣብሔር ኩሉ ይኽእል እንደበለኒ። ንሰብ ዘይከኣሎ ንኣምላኽ ይከኣሎ እዩ። ኣነ እቲ ኩሉ ዝኽእል ኣምላኽ እየ ኢልዎ። ኣሜን። ኣምላኽ ዝተመስገነ ይኹን። ኣነ እቲ ኩሉ ዝኽእል ኣምላኽ እየ። ሃሌሉያ። ኣብ ቅድመይ ተመላለስ፣ ፍጹም ከኣ ኩነለይ። ካብቲ ዝሞተ ማህፀን ሳራ፣ ካብቲ ዝሞተ ስጋ ከኣ ኣነ ኢሳቅ ከውፅእ እየ ኢልዎ። ኢሳቅ ከምፅእ እየ ኢልዎ። ኣለኒ ክእለት። ኣምላኽ ብክእለቱ ምኩሕ እዩ። ይኽእል እየ ኣነ ኢልዎ። እግዚኣብሔር ዝተመስገነ ይኹን። ብዓይኒ ሰብ ክትርእይዎ ከለኹም፣ ብዓይኒ ኣእምሮ ክትርእይዎ ከለኹም፣ ብዓይኒ ሕክምና ክትርእይዎ ከለኹም፣ ከምዚ ግመል ብመርፍእ ክትሓልፍ ማለት እዩ። ካብ ዝሞተ ማህፀን ውሉድ ክለዓል ማለት ሲ ብሳይንስ ብድላይኩም በልዎ ኣይከኣልን እዩ። ኣይከውንን እዩ። መንፈሳዊ ዓለም ግና፣ እግዚኣብሔር ግና ኩሉ ዝኽእል ኣምላኽ እዩ። እግዚኣብሔር ዝተመስገነ ይኹን። ነቲ ጎንኹም ዘሎ ሰብ ኣምላኽካ ኩሉ ዝኽእል ኣምላኽ እዩ በልዎ። ኣሜን። ኣሜን። እንታይ ኮይኑ፣ እንታይ ነገርካ ኮይኑ ዘሎ? ኣብ ሓዳርካ እንታይ ኮይኑ ዘሎ? ኣብ ጥዕናኻ እንታይ ኮይኑ ዘሎ? ኣብ ደቅኻ እንታይ ኮይኑ ዘሎ? ኣብ ህይወትካ እንታይ ኮይኑ ዘሎ? እንታይ ዝኸውን ዘሎ ነገር? ከቢድካ ኣሎ? መልእኽቲ ኣለኒ ሎም ንዓኻ። እግዚኣብሔር ኩሉ ዝኽእል ኣምላኽ እዩ። ኣሜን። ህዝቅኤል ትዝክርዎ 37 ምዕራፍ? እግዚኣብሔር ንህዝቅኤል ናብ ሓደ በረኻ ወሲድዎ። ናብ ሓደ በረኻ ወሲድዎ። ኣብቲ በረኻ ድማ ዓጻጽምቲ ዝመልአ ርእይዎ። ዓጻጽምቲ። ተራእዮ እቲ ዓጻጽምቲ ሓደ ብዙሕ እዩ። ኣዝዩ ብዙሕ እዩ። ካልኣይ ከኣኒ ዝነቐጸ ዓጽሚ እዩ። ምሳይ ኣለኹም ምሽ? እስኪ ምሳኻ ኣለኹ በሉኒ። ኣለኹም ዲኹም? ኣሜን ድዩ? ኣብ ዝነቐጸ፣ ኣብ ዝተበላሸወ፣ ኣብቲ ተስፋ ዘይብሉ፣ ኣብ ናይ እግዚኣብሔር ከኣልነት ተስፋ ኣሎ። ህዝቅኤል ኢልዎ፣ እዚ ዓጻጽምቲ ህያው ክኸውን ዶ ይኽእል ኢልዎ። ዋ፣ ህዝቅኤል ከኣ እንተረኣየ ኣዝዩ ብዙሕ ዓጽሚ እዩ። ኣየናይ ዓጽሚ ናይ መን እዩ? ዘይፍለጥ ዓጽሚ እዩ። ምሳይ ኣለኹም ዲኹም? ናይ መን ዓጽሚ ብዙሕ እዩ። እሱ ጥራሕ ኣይኮነን። ኣዝዩ ከኣ ዝነቐጸ እዩ። ኣዝዩ ብዙሕ እዩ። ኣዝዩ ከኣ ንቑጽ እዩ። ኣዝዩ ከኣኒ ሓር ፈቲንዎ እግዚኣብሔር ህያው ዶ ክኸውን ይኽእል እዩ ኢልዎ። ህዝቅኤል ሕጂ ሓሲቡ ክምልስ ኣለዎ። ሓሲብካ መልስ በሎ እቲ ጎንኹም ዘሎ ሰብ። ስኢልኩም ብሃውሪ ትዛረቡ። ኣሜን። ብሃውሪ ዝረብን እዩ። ሓሲብካ ርግእ ኢልካ ቀስ ኢልካ እዩ። እግዚኣብሔር ዝተመስገነ። ተረኣየ ብዙሕ እዩ። ኣየናይ ዓጽሚ ናይ መን እዩ ኣይፍለጥን እዩ። እሱ ጥራሕ ኣይኮነን ከኣ ነቒጹ እዩ። ተስፋ ዝበሃል የብሉን። እግዚኣብሔር ኢልዎ። እዛ ነገር እዚኣ ከባድ እያ ኢሉ ብውሽጡ። ስለዚ እንታይ ገደሰኒ፣ ሓንቲ መምለቕ ኣላትኒ ኢሉ። ኣምላኽ ዝተመስገነ ይኹን። እግዚኣብሔር ንስኻ ትፈልጥ፣ ንስኻ ትኽእል ኢኻ፣ ንስኻ ትፈልጥ ኢኻ። እግዚኣብሔር ዝተመስገነ ይኹን። ኣሜን። ንስኻ ትፈልጥ ኢኻ እስኪ በሉ። ናተይ ጉዳይ ንስኻ ትፈልጦ ኢኻ እስኪ በሉ። ኣሜን። ኣዝዩ ነቒጹ ኣሎ። ኣዝዩ ተስፋ ተሳኢንዎ ኣሎ። ኣዝዩ ፋሕ ዝበለ ነገር እዩ። ኣምላኽ ይፈልጥ እዩ። ክእለት ኣለዎ ኣምላኽ። ዓቕሚ ኣለዎ እግዚኣብሔር። እግዚኣብሔር ዝተመስገነ ይኹን። ህይወት ሓፍተይ ኣለዎ እግዚኣብሔር ዓቕሚ። ክእለት ኣለዎ። ስሙ ይባረኽ። ንስኻ ትፈልጥ ኢኻ ኢልዎ። ኣነ ዝሪኦ ዘለኹ ዝነቐጸ እዩ። ኣነ ዝርኢ ዘለኹ ዝተበላሸወ እዩ። ኣነ ዝርኢ ዘለኹ ዝነቐጸ እዩ። ኣነ ዝርኢ ዘለኹ ናይ ዓጽሚ ናይ መን ዓጽሚ ምዃኑ ዘይፍለጥ እዩ። ግናኸ እግዚኣብሔር ንስኻ ትፈልጥ ኢኻ። ብኻልእ ኣዘራርባ እስኻ ክእለት ኣለካ፣ ኣይጽግመካን እዩ ንዓኻ እዩ ዝብሎ ዘሎ። እግዚኣብሔር ዝተመስገነ ይኹን። ሰብ ዘይከኣሎ ንመን ይከኣሎ እዩ? የሱስ ጠመቶም፣ እዚ ንሰብ ዘይከኣሎ ንኣምላኽ ግና ኩሉ ይከኣሎ እዩ። እግዚኣብሔር ኩሉ ይከኣሎ እዩ። እዚ ኸ ይኽእሎ እዩ እሱ። እቲ ኸ እሱ እውን ይኽእሎ እዩ እግዚኣብሔር። እዚ ኸኒ እዚ እሞ በቃ ከምዚ እኮ ይኾይኑ ይኽእል እግዚኣብሔር። ኣብኡ እውን ክእለት ኣለዎ፣ ኣብኡ እውን ዓቕሚ ኣለዎ እግዚኣብሔር፣ ኣብኡ እውን ስልጣን ኣለዎ እግዚኣብሔር። ክዛረብ ይኽእል እግዚኣብሔር። ሃሌሉያ። ማላ ብራዲያስ። ኣሜን ዶ ክሰምዕ? ንዓና ዝኸብደና ንእግዚኣብሔር ኣይከብዶን እዩ። ከምኡ በሎ በጃኹም ኢለኩም። እቲ ንዓኻ ዝኸብደካ ንኣምላኽ ኣይከብዶን እዩ በሎ በጃኹም ኢለኩም። እቲ ንዓኻ ዝጨንቀካ ንኣምላኽ ኣይጨንቆን እዩ በሎ። እቲ ንዓኻ ሕቶ ኮይኑካ ዘሎ ንኣምላኽ ሕቶ ኣይኮነን እዩ። እቲ ንዓኻ ከቢድካ ዘሎ ንኣምላኽ ኣይከብዶን ይብለካ ኣለኹ ሎሚ ንግሆ ኣነ። የሱስ ስም። ኣይጨንቆን እዩ። ሓደ እዋን እስራኤል ኣብ በረኻ ማይ ወዲኦም ናይ እግዚኣብሔር ሰብ ጸዊዖሞ። ናይ እግዚኣብሔር ሰብ ጸዊዖሞ። ናይ እግዚኣብሔር ሰብ ከዓ ጉድጓድ ኣብ ርእሲ ጉድጓድ ኳዓት ኢልዎም። እዎ፣ ኣብዚ ደኣ ከመይ ደበና የለን እኮ፣ ንፋስ ከዓ የለን። ኖ፣ ችግር የለን። ደበና የለን፣ ንፋስ ከዓ የለን። ግና ክስኢልኩም ጉድጓድ ኳዓት ኢልዎም። እዚ ንእግዚኣብሔር እንታይ እዩ? እዚ ንእግዚኣብሔር እንታይ እዩ? ቀሊል እዩ። እግዚኣብሔር ዝተመስገነ ይኹን። ኣብ ምድረ በዳ ከዝንብ ይኽእል እግዚኣብሔር። ኣብ ምድረ በዳ ማይ ክህርም ይኽእል እግዚኣብሔር። ኣብ ምድረ በዳ ጎዳጉዲ ክመልእ ይኽእል እግዚኣብሔር። ንእግዚኣብሔር ክብሪ ሃቦ። ሃሌሉያ። ደበና የለን፣ ንፋስ ከዓ የለን። እዚ ጎዳጉዲ ግና ማይ ክመልእ ንእግዚኣብሔር እንታይ እዩ? ቀሊል እዩ። መልእኽቲ ኣለና ሓደ ሰብ። ናትካ ጉዳይ ቀሊል እዩ። ናትኪ ጉዳይ ቀሊል፣ ንዓኺ ከቢድኪ ዘሎ እምበር ንኣምላኽ ቀሊል እዩ። ኣብ ምድረ በዳ እግዚኣብሔር ማና ክምግብ ዝኽእል ኣምላኽ እዩ። ኣብ ምድረ በዳ እግዚኣብሔር ካብ ከውሒ ማይ ኣውፂኡ ከስቲ ዝኽእል ኣምላኽ እዩ። ኣምላኽ ዝተመስገነ ይኹን። ቀሊል እዩ እግዚኣብሔር። እሞ ደበና ዘየለ፣ እሞ ንፋስ፣ እሞ ከምዚ ድዩ ዝኸውን ዘሎ? እሞ ከምቲ እንዲ ዝኸውን ዘሎ? እዎ ክኸውን ይኽእል እዩ። ክኸውን ይኽእል እዩ። ኣምላኽ ግን ቀሊል እዩ። ከዕርዮ ንኣምላኽ ቀሊል እዩ። ከስተኻኽሎ ንኣምላኽ ቀሊል እዩ። እግዚኣብሔር ይመስገን። ሓደ እዋን ትዝክሩ ሳራ፣ እቶም መላእኽቲ ናብ ቤቶም ምስ መፁ ኣብርሃም ተቐላጢፉ ቅጫ ምስ ገበረሎም፣ ዝብላዕ ምስ ገበረሎም፣ "ሰበይትኻ ደኣ ኣበይ ኣላ?" ኢልዎም። መፂኡ እኮ እዩ እቲ ጎይታ፣ እቲ ደኺምካ ኢኻ ዝበልዎ ጎይታስ ናብ ቤቶም እንደገና መፂኡ እዩ። እግዚኣብሔር ዝተመስገነ ይኹን። ምስ በልዑ ምስ ሰተዩ፣ "ሰበይትኻ ሳራ ደኣ ኣበይ ኣላ?" ኢልዎ። "ሳራ ኣብ ድንኳን እኒሃ" ኢልዎም። ንሳቶም ከ ንዓመታ ከምዚ እዋን እዚ ወዲ ክትወልድ እያ ኢሎም። ሳራ ከዓ ኣብ ድንኳን እያ ነይራ። እቲ ነገር እዚ ምስ ሰምዐስ ብልባ ሰሓቐት። እዚ ከመይ ኢሉ ክኸውን ይኽእል ኢላ ስሒቓ። ትገርመኒ ቃል ኣላ ኣብኣ ዘፍጥረት። እግዚኣብሔር ዝተመስገነ ይኹን። ንእግዚኣብሔር ዶ ጨንቆ ነገር ኣለዎ እዩ? ዘፍጥረት 18:14 መውፃለይ ብሩኽ ሓወይ፣ እግዚኣብሔር ዝተመስገነ ይኹን። እቲ እሳ ትስሕቕ ዘላ ናይ ድኻም ሰሓቕ እዩ። ከመይ ኢሉ ክኸውን? ስቕ ኢሎም በሊዖም ሰትዮም ዘይከዱ እዮም። ስቕ ኢሎም መገዶም ዘይከዱ እዮም። ዝደቀሰ ነገርና ዘተስኡልና እያ ትብል ዘላ። እንታይ ኢሎማ እሶም ግና ንእግዚኣብሔር ዶ ዝንጨንቆ ነገር ኣለዎ? ንዓመታ ከምዛ ቅንያት እዚኣ ብምድብ ግዜኡ ክምለሰካ እየ፣ ሳራ ድማ ወዲ ክህልዋ እዩ። እስኪ ንእግዚኣብሔር ዶ ጨንቆ ነገር ኣሎ እዩ በሉ። ኣሜን። እግዚኣብሔር ጨንቆ ነገር የለን። ንእግዚኣብሔር ዝሰኣኖ ነገር የለን። እስኻ ብእምነት ክትደክም ትኽእል ኢኻ፣ እስኻ ብተስፋ ክትቆርጽ ትኽእል ኢኻ። ኣብ ኣምላኽ ግና እግዚኣብሔር ዝተመስገነ ይኹን፣ ተስፋ ኣይቁረጽን እዩ። ንእግዚኣብሔር ዶ ዝጨንቆ ነገር ኣለዎ እዩ ኢሎማ። እግዚኣብሔር ዝተመስገነ ይኹን። የብሉን እግዚኣብሔር። እግዚኣብሔር ጨንቆ ነገር የለን። ኣምላኽ ዝተመስገነ ይኹን። ክንዲ ምንታይ እዩ ሕቶና? ክንዲ ምንታይ እዩ ክብደቱ? ክንዲ ምንታይ እዩ ጸሎት ትጽበይዎ ዘለኹም? ክንዲ ምንታይ እግዚኣብሔር ክገብረልኩም ትደልይዎ ዘለኹም? ክንዲ ዝኸበደ ይኽበድ፣ ክንዲ ዝዓበየ ይዕበ፣ ንኣምላኽ ዝጨንቆ ነገር የለን። ሓድሽ ኪዳን ዝዝክርዋ ማርያም ሲ እቲ መልኣኽ መጺእዋ። እቲ መልኣኽ መጺኡስ ወዲ ክትወልዲ ኢኺ፣ እሱ ኸዓ ንህዝቦም ካብ ሓጢኣት ከድሕኖም እዩ ገለ መለ እንዳበለ ኣብ ሉቃስ ቀዳማይ ምዕራፍ ከተንብብዎ ከለኹም ማርያም ከዓ ገሪምዋ። ከመይ ኢሉ ክኸውን እዚ? ኣነ ድንግል እየ፣ ወዲ ይፈለጥኩ፣ ከመይ ኢሉ ክኸውን ይኽእል እንዳበለት ትዛረቦ ነይራ። እሱ ግና ከምዚ ኢልዋ፣ ሓይሊ ልዑል ከጽልለኪ እዩ፣ መንፈስ ቅዱስ ከዓ ክወርደኪ እዩ። ንስኺ ድማ እንታይ ክትኮኒ ኢኺ? ወዲ ክትወልዲ ኢኺ። ድሓር ከምዚ ኢልዋ፣ ሓንቲ ዘመዳ ኤልሳቤጥ ትበሃል ሰበይቲ ነይራ። ዘመዳ ኣብ ዝባን ይሁዳ ትነብር ሰበይቲ ነይራ። ዘመዳ መኻን እያ፣ ዓለም ሙሉእ ዝፈልጣ መኻን እያ። ኩሉ ሰብ ሕጂ ንምንታይ እዩ እቲ መልኣኽ ንኤልሳቤጥ ኣምፂኡ ኣይርዳእንን እየ ኣነ። ንምንታይ ኣብቲ ዝርርብ ሲ ንምንታይ ኤልሳቤጥ ክትመፅእ ተደልያ ኣይፈለጥኩን። ግን ኣምፂእዋ እቲ መልኣኽ። ፓስተር ብጃኻ ስምዓኒ። እታ ዘመድኪ ኤልሳቤጥ ከማንስ ኢልዋ። ንኣምላኽ ዝሰኣኖ ነገር ስለ ዘየለ ሕሰቡ እሞ ንምንታይ ኣምፂእዋ እዚኣ ሕጅስ ትራኸብ ምስ ማርያም? ግን ኤልሳቤጥ ትበሃል ሰበይቲ ዘመዳ ዘመና ሙሉእ መኻን ምዃና ትፍለጥ ሰበይቲ እያ። ክትወልድ ዘይትኽእል ገለ ገለ ምዃኑ ትፍለጥ እያ። ሕጂ ንማርያም እንታይ እዩ ዝገብራ ዘሎ? እምነት እዩ ቻርጅ ዝገብራ ዘሎ። ኣሜን ዶ ክሰምዕ? ንኣምላኽ እኮ ዝሰኣኖ ነገር ስለ ዘየለ፣ እታ መኻን ትብልዋ ሰበይቲ፣ እታ ሕጂ ኣይትወልድን እያ ትብልዋ ዘለኹም፣ ዓጺኹሞ ዘለኹም፣ ኣርባዕተ ነጥቢ ጌርኩምሉ ዘለኹም ናይ ኤልሳቤጥ ሲ፣ እሳ ኸማንስ ድሮ ሻድሻይ ወርሓ እዩ። ንኣምላኽ እንታይ ስለ ዘየሎ? ንኣምላኽ ዝሰኣኖ ነገር ስለ ዘየለ። ኣታ፣ ኣታ፣ ኣታ ኣሜን በለኒ በጃኻ። ኣነ ሎሚ መልእኽቲ ንኣምላኽ ዝሰኣኖ ነገር የለን። ንኣምላኽ ዝጨንቆ ነገር የለን። ነገርካ ከልዕሎ እዩ። ነገርካ ከተስኦ እዩ። ዝሞተ ነገርካ እንደገና እግዚኣብሔር እንደገና ከልዕሎ እዩ። ንኣምላኽ ዝሰኣኖ ነገር ስለ ዘየለ። እታ መኻን ትብልዋ ዘመድኪ ኤልሳቤጥ ከማነይ ሻድሻይ ወርሓ እዩ። ስለዚ ኣምላኽ ኣብ መኻን እውን፣ ኣብቲ ዝተዓጽወ ማዕጾ እውን፣ ኣብ ዝተዓጽወ ምዕራፍ እውን ክሰርሕ ይኽእል እዩ። ኣባኹም እውን ክሰርሕ ይኽእል እዩ። ከኣልነቱ ደረት የብሉን። ከኣልነቱ ኣብ ዋጋ ዕዳጋ ዘይኣቱን እዩ። እግዚኣብሔር ዝተመስገነ ይኹን። ኢየሱስ ጎይታ እዩ። ኣሕዋተይ፣ ኣምላኽኩም ኩሉ ዝኽእል ኣምላኽ እዩ። እግዚኣብሔር ኣምላኽና ኩሉ ዝኽእል ኣምላኽ እዩ። እመንዎ ንእግዚኣብሔር። ኣንቶይ ክንዝምር ከለና ተወኪለዮ፣ ተወከልዎ እንደገና፣ ንወከሎ፣ ንእመኖ እንደገና። እንደገና ንጸጋዓዮ፣ እንደገና ንደገፎ፣ እንደገና ኣብ ኩሉ ነገርና ትኽእል ኢኻ ንበሎ። እግዚኣብሔር ዝተመስገነ ይኹን። ኢየሱስ ጎይታ እዩ። ኣብ ሓድሽ ኪዳን እቶም ሃዋርያት ሲ ጴጥሮስን ዮሃንስን፣ ሙሉእ ለይቲ ክገፉ ሓዲሮም። ዓሳ ኣይረኸቡን። ሙሉእ ለይቲ ረኸቡን። ድሓር ጎይታ መጺኡ፣ መርበብኩም እንደገና ደርብይዎ ኢሎም። ሙሉእ ለይቲ ደኺምና ኢና። ዓሳ ዝበሃል ኣይረኸብናን። ዓሳ ዝበሃል ኣይረኸብናን። ደሓን ደርብይዎ ኢልዎም። እግዚኣብሔር ዝተመስገነ። በል ከም ቃልካ እንታይ ንገብሮ ኣለና? ድርብዮ። ኣብቲ ባዕሎም ዝፈልጥዎ ባሕሪ፣ ኣብቲ ናቶም ስራሕ፣ ኣብቲ ናቶም ፕሮፌሽን ዝኾነ፣ ኣብቲ ናቶም ዓሳ መዓስ ዝርከብ፣ በየናይ ሰዓት ይመጽእ ዝፈልጥዎ ቦታ፣ እሞ ኣብኡ ሙሉእ ደኺሞም ዝሰኣንሉ ቦታ ኣብኡ እንታይ ግበርዎ ኢልዎም? ደርብይዎ። እግዚኣብሔር ንዘየለ ከም ህልው ገይሩ ዝጽውዕ ኣምላኽ እዩ። ነቲ ዘይነበረ ናብ ንቡር ዘምጽእ ኣምላኽ እዩ። እዞም ዓሳ እዚኦም ኣበይ እዮም ነይሮም? በየን እዮም መጺኦም? ኣዲ ኣይፍለጥን እዩ። ኣብቲ ዝደርበይዎ፣ ኣብቲ ቦታ እቲ፣ ኣብ ዘሰየም ቦታ ግና መርበቦም ክሳዕ ዝመልእ ዓሳ ሒዞም። ናይ እግዚኣብሔር ከኣልነት ከምኡ እዩ ዝገብር። ኣብቲ ዝተወደአ ነገር ኣምላኽ ምምላእ ይኽእል እዩ። ኣብ ዝተበላሸወ ነገር ኣምላኽ ምዕራይ ይኽእል እዩ። ኣብ ዝተዓጽወ ነገር እግዚኣብሔር ምእታው ይኽእል እዩ። ዝተዓጽወ ነገር ምኽፋት ይኽእል እዩ እግዚኣብሔር። ጥራይ ንእግዚኣብሔር ንእመኖ። ኣነ ብጣዕሚ ክርድኣኒ ዝደልዮ ናይ እግዚኣብሔር ባህሪ፣ ብጣዕሚ ክርድኣኒ ዝደልዮ፣ ደጋጊመ ካብ ምስ እግዚኣብሔር ጸሎት ዝጽልዮ ከኣልነቱ እዩ። ኣሜን። ከኣልነቱ እዩ። ናይ እግዚኣብሔር ባህሪ ብዙሕ እዩ። ካብቲ ሓደ ግና ክርድኣና ዘለዎ፣ ንውሽጥና ድማ ክስወጠና ዘለዎ፣ ኣብዛ ምድሪ እዚኣ ድማ ክንነብር ከለና ሰዓርቲ ገይሩና ክወፅእ ዝኽእል ትኽእል ኢኻ ዝብል ነገር እዩ። ኣምላኽ ዝተመስገነ ይኹን። ኣሜን። ትዝክርዎም እቶም 12 ሰለይቲ ኮኒ ብሓደ እዮም ሪኦም፣ ሓደ እዮም ሪኦም። ደቂ ዓናቕ ዝበሃሉ እቶም 10 ሪኦሞም እዮም፣ እቶም ክልተ ኸ ሪኦሞም እዮም። ያሪኮ ትበሃል ከተማ እቶም 10 ሪኦሞም እዮም፣ እቶም ክልተ ኸ ሪኦሞም እዮም። ሰብ ኣሎ ድዩ ኣብዚ ጉባኤ? ኩላቶም እንታይ እዮም? ሓደ ዓይነት እዮም ሪኦም፣ ሓደ ዓይነት ሪፖርት እዮም ሒዞም መጺኦም። ኣበይ እዩ ፍልልይ እንድሕር ኢልካኒ ግና ኣነ ክነግረካ ሎሚ ንግሆ። እቲ ፍልልይ ግና እቶም ክልተ፣ እቲ ሪፖርት ሓቂ እዩ፣ ሓሶት ዝበሃል የብሉን። ሰሊናያ ኢና እታ ምድሪ። እታ ምድሪ ተቐጺራ እያ። እታ ምድሪ ደቂ ዓናቕ ዝበሃሉ ኣለዉ። እታ ምድሪ ኣይትእቶን እያ። ሓቂ እዩ ሪፖርት፣ ዘምጽዎ ሪፖርት ሓቂ እዩ። ግና እቲ ክትወርሱ ኢኹም ዝበለና ኣምላኽ፣ ኣታ ኣሜን በለኒ በጃኻ። እቲ ክትወርሱ ኢኹም ዝበለና ኣምላኽ፣ እቲ እዚኦም እንጀራኹም እዮም ዝበለና ኣምላኽ ግና እሱ ከኣሊ እዩ። ከመይ ገይሩ ከም ዘእተወና ኣይንፈልጥ ኢና፣ ግና ክትኣትዉ ኢኹም ኢሉና እዩ። ክትወርሱ ኢኹም ኢሉና እዩ። ኣርባዕተ ነጥቢ። ኣነ ፍልልይ ከምጽእ እስኪ በሉ። ብእምነተይ ፍልልይ ከምጽእ እንዶ በሉ። ብናይ እግዚኣብሔር ከኣልነት ፍልልይ ከምጽእ እንዶ በሉ። እቶም 10 ነቲ ህዝቢ ኣሸቢሮሞ፣ ኣጨኒቖሞ፣ ሙሉእ ከብኪዎ ሓዲሮም። ብጎይታ ብኢየሱስ ስም እግዚኣብሔር ይግናሓዮ እዚ መንፈስ እዚ። ህዝቢ ኣምላኽ ዘብኪ፣ ህዝቢ ኣምላኽ ዘሕዝን መንፈስ እግዚኣብሔር ይግናሓዮ ብጎይታ። ሙሉእ ለይቲ ክበኺ ሓዲሮም ይብለና እቲ ቃል። እቶም ክልተ ግና ህድኡ፣ ክትወርሱ ኢኹም ዝበለና። ኣሜን። ከምዚኦም ዝበሉ ኣገልገልቲ ኣምላኽ የተስኣልና። ክትወርሱ ኢኹም ዝበለና ኣምላኽ ኣሎ ዙፋኑ ዝብሉ፣ ከኣልነቱ ዝነግሩና፣ ሕያውነቱ ዝነግሩና፣ ምኽሩ ዝነግሩና፣ ኣምላካ ይኽእል እዩ ዝብሉና። ኣይትብከዩ፣ እግዚኣብሔር ይኽእል እዩ። ክትወርሱ ኢኹም ኢልና ክንወርስ ኢና። ከመይ ከም ዝገብሮ እኳ ተዘይፈለጥኩ ይኽእል እዩ። ከመይ ጌርካ ንያሪኮ ከም ትኣቱ ኣይ ክነግረካ ይክእል እንደ የብለይን፣ እቲ ፎርሙላ ኣይተዋሃብኩዎን ኣነ። ሓደ ግን ክነግረካ፣ ኣምላካ ይኽእል እዩ። እታ ፎርሙላ እዚኣ እያ። እግዚኣብሔር ይኽእል እዩ። ሃሌሉያ። እስከ ኣምላኸ ይኽእል ይበሉ። ኣብ ዝተዓጽወ ነገር ክእትወኒ ይኽእል ይበሉ። ዝተበላሸወ ነገር ክዕርየለ ይኽእል ይበሉ። እግዚኣብሔር ዝተባረኸ ይኹን። ኢየሱስ ዘለኣለም ጎይታ እዩ። ሓንቲ ነገር ክነግረኩም እሞ ክውድእ ሽዑ። ማርያም ሲ ኣብቲ እዛ መርዓ ናይ ቀና ዘገሊላ ብጣዕሚ እያ ትገርመኒ። ጎይታ የሱስ ንመጀመርያ ግዜ ኣብ መርዓ ተዓዲሙ። ፓስተረይ፣ ኣብ መርዓ ተዓዲሙ። ጎይታ ከዓ ብሩኽ እንድዩ፣ ዕድመ ኣኽቢሩ ከይዱ። ዕድመ ኣኽቢሩ ከይዱ፣ ብኣጋጣሚ ኣብቲ መርዓ ወይኒ ተወዲኡ። ሰብ ዓዲምካ ውርደት ማለት ኮይኑ። ወይኒ የለ፣ ገለ የለ። ሎሚ ሓደ ምስጢር ክነግረኩም። ሎሚ ንግሆ ብጣዕሚ ዝግና ገረመኒ ነይሩ ፓስተረይ። ማርያም ሲ ወይኒ ምስ ተወደስ ተሲኣ ይብለና። ተሲኣ ሲ ናብ መን ከይዳ? ናብ የሱስ ከይዳ። ኣነ ብጣዕሚ ዝገሪምኒ። ካብዚ ኩሉ ሰብ፣ ካብዚ ኣብ መርዓ ተዓዲሙ ዘሎ፣ ኣነ ክንምንታይ ነይሩ ትዳስ ኣይፈልጥን እየ። ካብዚ ኩሉ ሰብ ሲ ወይኒ ምስ ተወደአ ኩላቶም ይሓምዩ እዮም ዘለዉ ኣብቲ ጸግዒ ኮይኖም። ኣታ ሰብኣይ እሱ ኢሉ በቃ ወይኒ ዘይብሉ ጽዋዕና ገለ እዮም ዝብሉ ዘለዉ። ከምዚ እቶም እስራኤላውያን ከማና እዮም፣ ሓመይቲ እዮም፣ ይሓምዩ እዮም። ሓደ ዓይነት ባህሪ እዩ ዘለና። ስኢሉ በቃ ውራይ ገይሩ ስኢሉ እዚ ከምዚ ጎረቤትና ነይረን ሓንቲ ሰበይቲ ሲ ንሓማተይ መሓዛ እየን። ሕጂ ደስ በለኒ ዛረባ። ሕጂ መርዓ ኸይደን ምስ ሓማተይ ማለት እዩ። መርዓ ኸይደን ሕጂ ከም ናይ ኣስመራ መርዓ ኸ ትፈልጥዎ ኢኹም፣ ናይ ኤርትራ መርዓ ከምዚ እንጀራ ፍትፊትካ ገለ እዩ ዝግልበጥ ምሽ? ኣታ ኣለኹም ዲኹም? ኣነ ጥራይ ዲኹም ትፈልጥ? ዋ፣ ኣፍሪሕኩምን እኮ። እንጀራ ከምዚ ኢልካ ፍትፍት ተብላ ሽዑ ሃብቲ ሓወይ ትግልብጣ። እዘን ሰበይቲ ሕጂ ሃሰስ ተበላ ጅያ ዝበሃል የለን። ተበላ ገለ በለ ማይ እያ ኩላ ማለት እዩ፣ ስልሲ ጥራሕ እያ። ሕጂ ነዘን ንሓማተይ ኣንትን ምሕረት እዞም ገዛ ሓሪዶም ድዮም? ዋላ ፀዊዖም ናስ ሓሪዶም ድዮም ኣለዉ ድዩ ገለ ስኢነን እየን። ሕጂ ሰብኣይ ወይኒ ዝበሃል የብሉን ኣብቲ ኣስመራስ። እንታይ ወይኒ የለን ድዩ? ተረእኻ እዚ ናይ ወይኒ መስተይ ጥርሑ እዩ። ማርያም ግና ብርኽቲ እያ። ተሲኣ ናብ ጎይታ ኸይዳ። ሎማዓንቲ ከመይ እዛ ቃል ከም ዝፈወሰት እንዲ። ከይዳስ ጎይታ ኢላቶ። ወይኒ እምበር ወዲኦም። ሕሹኽ ኢላ ኸይዳ። ወይኒ ወዲኦም። ሕጂ ዋ፣ ሕጂ ክሓተኩም እንዶኒ። እንታይ ይምልከቶ ሕጂ ንኢየሱስ? ወይኒ ይወድኡ፣ ወይኒ ኣይወድኡ እንታይ ይምልከቶ እስኪ? ምንም ኣይምልከቶን። ተዓዲሙ እዩ መፂኡ። ከም ሰቡ 10 ቅርሺ ድዩ 50 ቅርሺ ፅሒፉ ክወፅእ እዩ ተዓዲሙ። ኣስ ተወዲ። ካልእ ቢዝነስ የብሉን። መፅያ ማርያም ግና ሎሚ ዝተረዳእኒ። ማርያም ግና ንየሱስ ትፈልጦ እያ። ኣታ ኣሜን በለኒ እንዶኒ። ካብዚ ኩሉ ሰብሲ ሓንቲ ትፈልጦ ተረኺባ። እቶም ሃዋርያት ኣይተረድእዎን ኣለዎ ጌና። እቶም ኣገልገልቲ ኣይፈለጥዎን። መፅያስ ጎይታ ወይኒ ወዲኦም። ብቻ ከይትሕፍሮም። እስኻ ክእለት ኣለካ። እንተፈቲኻ ክትገብር ትኽእል ኢኻ። እያ ትብሎ ዘላ ኮኒ። ኣይ፣ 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 ኣይ። ማጂላ ባህድያ። ካብዚ ኩሉ ሰብ፣ ካብዚ ኩሉ ሰብ ከኣልነቱ ዝፈለጠት ማርያም። ኣዱ እያ፣ ትፈልጦ እያ። መን ምዃኑ ትፈልጥ እያ ንሳ። ወዳ ጥራሕ ከም ዘይኮነ ትፈልጥ እያ። ኖ፣ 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 ክነግረካ። ወዲ ዮሴፍ እዮም ዝብልዎ ሰብ። እሳ ግና ወዲ ዮሴፍ ከም ዘይኮነ፣ ወዳ እውን ከም ዘይኮነ፣ ብማሕፀና እውን እንተወፀ፣ ወዳ እውን ከም ዘይኮነ ትፈልጥ እያ። ከኣልነቱ ይርዳእ እዩ፣ ኣምላኽነቱ ይርዳእ እዩ። ኤልሻዳይ ምዃኑ ትፈልጥ እያ እብለካ ኣለኹ ኣነ። ንምንታይ እቲ ዝዓደሞ ዋና ዳሲ፣ ዋና መርዓ መፂስ ዘይሓተቶ? ወይኒ እምበር ወዲእና እንታ የሱስ ዘይበሎ? ኣይፈልጥን እዩ። ከም ተራ ሰብ እዩ ዓዲምዎ። ሓደ ፍሉጥ በቃ ወዲ ዮሴፍ ወዲ ማርያም ዝበሃል፣ ፀራቢ ዕንጨይቲ በቃ ወዶም እዩ። እንዳ ዮሴፍ ከዓ ፍሉጣት እዮም፣ እንዳ ማርያም ከዓ ፍሉጣት እዮም። ናይ ታሪክ ኣለዎም። ብዘይ ሰብኣይ ዝተወልደ ቆልዓ የዕብዩ ከም ዘለዉ ፍለጡ እዮም ኣብቲ ሃገር። ስለዚ ኣለዎም ገለ ቫልዩ ኣለዎም፣ ተዓዲሞም ኣለዉ። ስለዚ ብከምዚ ንሳ ግና ትፈልጦ እያ። ኣነ ሎሚ ብየሱስ ክርስቶስ ስም ናይ እግዚኣብሔር ከኣልነት ይረዳእኹም። ናይ እግዚኣብሔር ከኣልነት ይረዳእኹም ብጎይታ ብየሱስ ስም። ኤላ ማሶ ፕራድያ። ትኽእል ኢኻ፣ ተፈቲኻ። ንስኻ ትኽእል ኢኻ። ካልእ ዝገርመት ነባኽ ነገረኩም። እንታይ ኣለኒ እሞ ኢልዋስ? እንታይ ኣለኒ ኣነ ሕጂ? ኢልዋስ ከይዳ። ከይዳ። ዝዝክርዋ ድሕሪያ ዝገበረታ ነገር መን ኣሎ ዝዝክራ? ናብቶም ተዓጠቕቲ ከይዳሲ እሱ ዝበለኩም ግበሩ። በኢየሱስ ስም። ሳልሰይቲ ዝገረመት ክነግረኩም። እቶም ተዓጠቕቲ ከኣሲ ነቲ ወይኒ ዝሕዝ ዝነበረ ኣጋንእሲ ማይ ምልኦ ተበሎምሲ ከይዶም እንታይ እዩ እዚ? ኣነ ሎሚ ብኢየሱስ ክርስቶስ ስም ዛረብ ኣለኹ። ዝተወደአ ነገር ኣሎ ድዩ? ተወዲኡ ዝተወዳእኩም ነገር ኣሎ? ናይ እግዚኣብሔር ከኣልነት እመኑ። ኣብኡ እግዚኣብሔር ክመልኦ እዩ። ኣብኡ እግዚኣብሔር ክቕጽሎ እዩ። እሱ ዝበለኩም ኩሉ ግበሩ። እዚኣ ንዓታቶም እምነት እንታይ ገይራትሎም መስለኩም? እምነት እትያትሎም። ኣብቲ ወይኒ ዘለዎ ኣጋንእሲ ማይ ምልኡ ተብሎም ሕራይ። ማርያም ኣዲኡ ምዃና ፈልጢኦም። ሱቕ ኢላ ከምኡ ትብልና እያ ሰበይቲ እዚኣ። ስለዚ ክንሰምዓ ኣለና። ኢላትና ኢኻ ዝበለኩም ግበሩ ኢላትና እያ። እዞም ካልኦት ሰባት ንኻልእ እዮም ዝወስድዋ ምሽ? ተፋይጥና ኣለና ምሽ? እሱ ደሓን ግደፍዎ። እሱ ጽንጽዋ እዩ እሱ። እሳ ትብል ዘላ ግና ኣብዛ እዋን እዚኣ፣ ኣብዛ ሓጂ እዚኣ ማይ እንድሕር ኢልኩም ማይ ግበሩ፣ ገለ ዝበለኩም ኩሉ ግበሩ። እሱ ገለ ተኣምር ክገብር እዩ። ከኣልነቱ ገለ ከምጽእ እዩ። እቲ ኣጋንእ ማይ ኣፍ ንኣፉ መሊኦሞ። እግዚኣብሔር ዝተመስገነ ይኹን። ምናልባት በዓል ዶክተር ዝነግሩና ከሉ እዮም። ማይሲ ከመይ ኢሉ ናብ ወይኒ ይቕየር፣ ገለ መስ መዓት ኬሚስትሪ ዘለዎ ነው። ግን ከመይ ኢሉ እዩ ተቐይሩ? እዚ ሕብሪ ዘይብሉ ማይ፣ ጣዕሚ ዘይብሉ ማይ፣ መልክዕ ዘይብሉ ማይ፣ ማይሲ ጣዕሚ የብሉን። ናይ ማይ ጣዕሚ እንታይ እዩ? ማይ እዩ። ሕብሩ እንታይ እዩ? ማይ እዩ። እዚ ሕብሪ ዘይብሉ፣ ጣዕሚ ዘይብሉ ማይሲ ብናይ እግዚኣብሔር ከኣልነት ናብ እንታይ ተቐይሩ? ናብ ሕብሪ ናብ ዘለዎ፣ መልክዕ ናብ ዘለዎ፣ ጣዕሚ ናብ ዘለዎ። ኣምላኽ ዝተመስገነ ይኹን። ኣነ መልእኽቲ ኣለኒ ሎም መዓልቲ። ነገርኩም እግዚኣብሔር ከጥዕሞ እዩ። ነገርኩም እግዚኣብሔር ክቕይሮ እዩ። ኣብ ከኣልነቱ ተወከሉ። እግዚኣብሔር ነገርኩም ክልውጦ እዩ። ጣዕሚ ዘለዎ ክገብሮ እዩ። መልክዕ ዘለዎ ክገብሮ እዩ። ሕብሪ ዘለዎ ክገብሮ እዩ። ዘብህግ ነገር ክገብሮ እዩ እግዚኣብሔር። እግዚኣብሔር ዝተመስገነ ይኹን። እቲ ንሰብ ዘይከኣሎ እግዚኣብሔር ይከኣሎ እዩ። እንዲያውም ድሕር ብዛዕባ እቲ ወይኒ ተዛሪብና ካልእ ኣርእስቲ እዩ እሱ። ካብቲ ቀዳማይ ወይኒ ኣየናይ ወይኒ ጥዕም ነይሩ ኢሎም፣ እቲ ዳሕራይ ወይኒ ጥዕም ነይሩ ኢሎም። እግዚኣብሔር ዝተመስገነ ይኹን። እሱ ካልእ ኣርእስትና እዩ። እግዚኣብሔር ዝተመስገነ ይኹን። ኢየሱስ ንዘለኣለም ጎይታ እዩ። ኢየሱስ ጎይታ እዩ። ሎሚ መን ኣሎ በቃ ዘሊለ ናብ ናይ እግዚኣብሔር ከኣልነት ክኣቱ እየ ዝብል? በቃ ከም ማርያምሲ ክርድኣኒ እዩ ከኣልነቱ። በቃ ኣብ ከኣልነቱ ጠጠው ክብል እየ፣ ኣብ ከኣልነቱ ክነብር እየ፣ ንከኣልነቱ ኩሉ ሻዕ ከስተብህሎ እየ። እግዚኣብሔር ዝተመስገነ ይኹን። ኢየሱስ ንዘለኣለም ጎይታ እዩ። ንመጨረሻ ብዛዕባ ኢዮብ ተዛሪበ ክውድእ። ቀዳማይ ሓውና ምኡዝ ክምህረና ከሎ፣ ብዛዕባ ኢዮብ ክነግረና ከሎ፣ ምዕራፍ 1 ዝበሃል ኣሎ ኢልና ምሽ? ምዕራፍ 1 ኣሎ። ሕጂ መብዛሕትና ኣብ ምዕራፍ 1 ኢና ንነብር። እግዚኣብሔር ሃበ፣ እግዚኣብሔር ከዓ ወሰደ። ጽቡቕ እዩ እሱ። ጽቡቕ እዩ። ምንም ሕቶ ዝበሃል የለን። ምኡዝ ሓወይ ጎይታ ይባርክ። ኣብ ብጣዕሚ እየ ተባሪኸ እታ መዓልቲ እዚኣ። 42 ከዓ ዝበሃል ኣሎ። ምዕራፍ 42 ኣሎ። ቅዱሳን ኣሕዋተይ። ኣሜን። ኣሎ። ኩሉ ከም ትኽእል፣ ነቲ ዝመደብካዮ ከዓ ዝኽልክልካ ከም ዘየልቦ ኣርጊጸ እፈልጥ ኣለኹ። ቀደም ብዛዕባኻ ብሰማዓይት እዝኒ ሰሚዐ ነይረ። ሕጂ ግና ዓይነይ ሪኣትካ እያ። ዘሚሮም ኢለ ኣይዝምርን እየ ኣነ። ሰቢኾም ኢለ ኣይሰብኽን እየ። ዓይነይ ሪኣትካ እያ። ተዛሪቦም ኢለ ኣይዛረብን እየ። ኢዮብ እኮ 40 ምዕራፍ ገለ እኮኒ ምስ ሰባት ክዛረብ እኮ የሕሊፍዎ። ምስ ሰባት ክዛረብ፣ ምስ እግዚኣብሔር ክዛረብ። ኣነ ጻድቕ እንዲ፣ ከመይ ገይሩ እግዚኣብሔር ክማጎት ምስ ሰባት፣ ምስ እግዚኣብሔር ክማጎት። ካብ ምዕራፍ 1 ጀሚርኩም ክሳብ ምዕራፍ 41 ምስቶም ሰባት ይዛረብ፣ ምስ እግዚኣብሔር ይዛረብ። ናብ 42 ክትበጽሕ ኣለካ እብለካ ኣለኹ። ኣሜን። ኩሉ ከም ትኽእል፣ ነቲ ዝመደብካዮ ከዓኒ ዝኽልክለካ ከም ዘየልቦ ኣርጊጸ እፈልጥ ኣለኹ። ኣምላኽ ዝተመስገነ ይኹን። ኢየሱስ ጎይታ እዩ። 42 ዝበሃል ኣሎ እስኪ በሉ። ግዲ የብልኩም፣ 42 ዝበሃል ኣሎ በሉ። ከኣልነት ዝበሃል ኣሎ በሉ። ኣምላኽ ዝተመስገነ ይኹን። ኢየሱስ ንዘለኣለም ጎይታ እዩ። ኣምላክካ ኩሉ ዝኽእል ኣምላኽ ይብለካ ኣለኹ። ኣምላክ ኩሉ ዝኽእል ኣምላኽ ይብለካ ኣለኹ። እግዚኣብሔር ይባረኽ። ሓደ ነገር ክነግረኩም ኣብዚ ሽዑ ኢዮብ እንታይ ከም ዝኾነ። ሽዑ ኢዮብ ንእግዚኣብሔር ከምዚ ኢሉ መለሰሉ፣ ኩሉ ከም ትኽእል፣ ነቲ ዝመደብካዮ ኸዓ ዝኽልክለካ ከም ዘየልቦ ኣርጊጸ እፈልጥ ኣለኹ። ብዘይ ፍልጠት ንምኽርኻ ከጸልምቶ ዝኽእል። ስለዚ ኣነ ነዚ ዘየስተውዓልክዎ ንዓይ እምብዛ ዘገርም ዝኾነ ዘረባ ተዛረብ። ክዛረበካ ስምዓኒ ኮታ፣ ኣነ ክጥይቐካ ንስኻ እውን መሃረኒ እንዳበለ ብሰማዓይት እዝኒ ብዛዕባኻ ሰሚዐ ነይረ። ሕጂ ግና ኣዒንተይ ርኤናኻ እየን። ጥቕሲ 10። ሽዑ ጥቕሲ 11፣ እግዚኣብሔር ዝተመስገነ ይኹን። 10ን 11። ሽዑ ኢዮብ ምእንቲ ፈተውቱ ጸለየ፣ እግዚኣብሔር ከኣ ንምርኮ ኢዮብ መለሶ። እግዚኣብሔር ከኣ ንኢዮብ ኣብ ልዕሊ እቲ ቀደም ዝነበሮ ዕጽፊ ገይሩ ወሰኾ። ኣሜን። ናይ እግዚኣብሔር ከኣልነት ክትበጽሕ ከለኻ ካብቲ ዝነበረካ ንላዕሊ እግዚኣብሔር ብዕጽፊ ዝባርኸካ። ኣብ ናይ እግዚኣብሔር ከኣልነት ክትኣቱ፣ ካብ ምዕራፍ 1 ወጺኻ ናብ ምዕራፍ 42 ክትኣቱ ከለኻ፣ ናብ ከኣልነቱ ክትኣቱ ከለኻ፣ ካብቲ ቀደም ዕጽፊ፣ ካብቲ ዝነበረ ብዕጽፊ ገይሩ እግዚኣብሔር እንታይ ይገብረካ? ይባርኸካ። እግዚኣብሔር ዝተመስገነ ይኹን። ጥቕሲ 12፣ እግዚኣብሔር ድማ ንኢዮብ ካብቲ ቀዳማይ እቲ ዳሕራይ ኣብሊጹ ባረኸሉ። ንሱ 14,000 ኣባጊዕ እንዳበለ ይቕጽል። ካብቲ ቀደም ኣጸቢቑ ባረኸሉ። መዓስ ተልኩምኒ ናብ ከኣልነቱ ምስ ኣተወ። መዓስ ተልኩምኒ እግዚኣብሔር ኩሉ ትኽእል ኢኻ ክብል ምስ ጀመረ፣ ካብቲ ናይ ትማሊ ሎሚ፣ ካብ ሎሚ ጽባሕ እንዳወሰኸ እንዳዓበየ ዝኸይድ ናይ እግዚኣብሔር ጸጋ ኣሎ። ኣሜን። ኤርምያስ 32:26 ከምዚ ይብል፣ ሽዑ እንሆ ኣነ እግዚኣብሔር ኣምላካ ኩሉ ስጋ ዝለብስ እየ፣ ንዓይ ዘይከኣለኒ ነገር ዶ ኣሎ ዝብል ቃል እግዚኣብሔር ናብ ኤርምያስ መጸ። ኣሜን። ንዓይ ዘይከኣለኒ ነገር ዶ ኣሎ እዩ ዝብል ቃል ናብ ኤርምያስ መጸ። ኣሜን፣ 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 ኣሜን። ኢየሱስ ጎይታ እዩ። ኢየሱስ ንዘለኣለም ጎይታ እዩ። ኤርምያስ 32:17፣ ኣታ እግዚኣብሔር ኣምላኽ፣ እንሆ በቲ ዓቢ ሓይልኻን በቲ ዝርጉሕ ቅልጽምካን ሰማይን ምድርን ዝገበርካ ንስኻ ኢኻ፣ ንዓኻ ዘይከኣለካ የልቦን። እሞ ቅዱሳን ኣሕዋተይ፣ ነገርና ክንዲ ምንታይ ከቢድ እዩ? ጉዳይና ክንዲ ምንታይ ከቢድ እዩ ዘሎ? ሕቶኹም ክንዲ ምንታይ ከቢድ እዩ? ትሓልፍዎ ዘለኹም ህይወት ክንዲ ምንታይ እዩ? ብዛዕባ ዝኾነ ይኹን ህይወት፣ ብዛዕባ ዝኾነ ይኹን ጥያቄ ክንዲ ምንታይ ከቢድ ትሓልፉ ኣለኹም ኣየገድስን እዩ። እግዚኣብሔር ኣምላኽ ኩሉ ዝኽእል ኣምላኽ እዩ። ከምቲ ጎይታ የሱስ ክርስቶስ ኣብቲ መጀመርታ ግመል ብዓይኒ መርፍእ ክትሓልፍ ዝበሎ፣ ንእግዚኣብሔር ዝሰኣኖ ነገር የለን፣ እሱ እውን ክገብር ክእለት ኣለኒ ዝብሎ ዘሎ፣ ነገርና ክንዲ ምንታይ ከቢድ እዩ፣ ክንዲ ምንታይ ዓብዪ እዩ ብዘየገድስ፣ ኣምላኽኪ ኩሉ ዝኽእል ኣምላኽ እዩ። ኣምላካ ኩሉ ዝኽእል ኣምላኽ እዩ። እቲ ንሰብ ዘይከኣሎ ንኣምላኽ ኩሉ ይከኣሎ እዩ። ኣብ ዘለናዮ ክንጽሊ ኢና፣ ኮፍ ኢልና ከለና እግዚኣብሔር ዝተመስገነ ይኹን። 2 ደቂቕ ወሲደ ክጽሊ እየ። ጎይታ ይባረኽ። ሃሌሉያ። ምናልባት ኣነ እዚ ጸሎት እዚ ክጽልየለይ ይደሊ እየ። ነገረይ ኣብ ቅድሚ እግዚኣብሔር ክረአ ደሊ እየ። ነገራት እግዚኣብሔር ክምልሰለይ ይደሊ እየ። ከኣልነቱ ኣብ ህይወተይ ክመጽእ ደሊ እየ ዝብል ሰብ እግዚኣብሔር ዝተመስገነ ይኹን። ሃሌሉያ። ኢየሱስ ጎይታ እዩ። ኮፍ ኢልና ከለና ኣብ ዘለና ጠጠው ክንብል ንኽእል ኢና። እቶም ከምዚ ዓይነት ጸሎት ንደሊ፣ ናይ እግዚኣብሔር ከኣልነት ኣብ ህይወተይ ክመጽእ፣ ኣብዚ ጉዳይ እዚ፣ ኣብዚ ኣቕጣጫ እዚ፣ ኣብዚ ጸሎት እዚ፣ ኣብዚ መገዲ እዚ እግዚኣብሔር ከኣልነቱ ኣብ ህይወተይ ክግለጽ ደሊ እየ። እግዚኣብሔር ከኣልነቱ ኣብ ነገረይ ክመጽእ ደሊ እየ ዝብል ሰብ እግዚኣብሔር ይባረኽ። ናይ እምነት ጸሎት ክንጽሊ ኢና። ኣብ ዘለኹም ጠጠው ክትብሉ ትኽእሉ ኢኹም። ሃሌሉያ። ኢየሱስ፣ ኢየሱስ፣ ኢየሱስ። ሃሌሉያ። ሬባዜሌቬዴኔ ሜጄግራቫዲያ። ኢየሱስ። ማቶብሮስ ኢክላቫዲያ። እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ፣ እንታይ የፍርሃኒ ነብሰይ፣ እንታይ የስግኣኒ ነብሰይ፣ እንታይ የስግኣኒ ነብሰይ፣ እንታይ የስግኣኒ ነብሰይ፣ እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ። እንታይ የፍርሃኒ ነብሰይ፣ እንታይ የስግኣኒ ነብሰይ፣ እንታይ የስግኣኒ ነብሰይ። ኣሃሃ፣ ቀቅድመይ ሓሊፉ፣ ኣሃሃ፣ መገደይ መድሚዱ፣ ኣሃሃ፣ ስርሐይ ሰሪሕዎ፣ ኣሃሃ፣ ብዘደንቕ ገብሮ፣ ኣሃሃ፣ ንዕኡ ኩሉ ቀሊል፣ ኣሃሃ፣ የለን ዝጽግሞ፣ ኣሃሃ፣ ድላዩ ኸይገብር፣ ኣሃሃ፣ ከልካሊ መን ኣሎ? የኸለ የነሶ ከመይ ከም ዝገብሮ ኣይጭነቐሉኔ። ኩሉ ብኢዱ እንዲ ዘሎ፣ ኩሉ ብኢዱ፣ ኩሉ ብኢዱ እዩ ዘሎ፣ ኩሉ ብኢዱ፣ ኩሉ ብኢዱ እንዲ ዘሎ፣ ኩሉ ብኢዱ፣ ኩሉ ብኢዱ እዩ ዘሎ። ናተይ ነገር ኣብ ኢዱ እዩ ዘሎ። ኩሉ ብኢዱ፣ ኩሉ ብኢዱ እዩ ዘሎ። ኩሉ ብኢዱ፣ ኩሉ ብኢዱ እዩ ዘሎ። ኩሉ ብኢዱ፣ ኩሉ ብኢዱ እዩ ዘሎ። ናትካ ነገር ኣብ ኢዱ እዩ ዘሎ። ኣቦ፣ ብየሱስ ክርስቶስ ስም ስለ ኣሕዋተይ ይጽሊ ኣለኹ። ስለዞም ኣብ ቅድመኻ እግዚኣብሔር ደው ኢሎም ዘለዉ፣ ስለዞም ኣብ ቅድመኻ ተንበርኪኾም ዘለዉ፣ ስለዞም ኣብ ቅድመኻ ልቦም ኣፍሲሶም ዘለዉ ኣሕዋተይ፣ እግዚኣብሔር ብኹሉ ከኣልነትካ ናብ ህይወቶም ክትመጽእ፣ ናብ ነገሮም ክትመጽእ፣ ናብ ጉዳያቶም ክትመጽእ፣ ናብቲ እግዚኣብሔር ዝጽበዩኻ ዘለዉ ኣቕጫጫ ክትመጽእ ብጎይታ ብየሱስ ስም ይጽሊ ኣለኹ። ብኢየሱስ ክርስቶስ ስም ይጽሊ ኣለኹ። ከኣልነትካ ኣብ ህይወቶም ይገለጽ፣ ክብርኻ ኣብ ህይወቶም ይገለጽ፣ መንፈስካ ኣብ ህይወቶም ይገለጽ። እግዚኣብሔር ኣቦ፣ ኣነ ኩሉ ዝኽእል ኣምላኽ ኢልካ ኣለኻ እሞ፣ ሎሚ ብጎይታ ብየሱስ ስም ኣብ ኩሉ ኣቕጫጫ ህይወቶም ብኸኣልነትካ ተገለጽ። ክብሪ ኩሉ ንዓኻ ይኹን። ስለ ዝሰማዕኻና ተመስገን። ብቓልካ ስለ ተዛረብካና ተመስገን። ብኢየሱስ ክርስቶስ ህያው ሽም። ንእግዚኣብሔር ጣቕዒት እልልታ ክንቦ ኢና። ክብሪ እግዚኣብሔር ይባርኩም። ሃሌሉያ።